እቲ መንፈስ ንማሕበር ዝብሎ ዘሎ ንስማዕ ዝብል እዩ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ከምዚ ኢሉ ሓደ ግዜ ኣብ ማቴዎስ ምዕራፍ 13:9 ከም መእተዊ ክጥቀመሉ እየ። ማቴዎስ ምዕራፍ 13 ፍቕዲ 9። ሃሌሉያ። ከምዚ ይብለና፣ እቲ ሰምዕ እዝኒ ዘላቶ ይስማዕ ይብለና። ሃሌሉያ። ኣብ ገለገለ ጽሑፋት እንታይ ኢሉ? እዝኒ ዘላቶ ይስማዕ ይብለና። ኣብዚ ኣብ ወንጌል እዚ ነጊርና ዘሎ፣ ኣብ ወንጌል ዮሃንስ ማርቆስን እዚ ቃል እዚ ንረኽቦ ኢና። እንታይ ይብለና? እቲ ሰምዕ ዘላቶ እዝኒ። እዝኒ ዘለዎ ኩሉ ሰብ፣ ኩሉ ፍጡር እዝኒ ኣለዎ። እንስሳታት ከይተረፈ እንታይ ኣለዎም? እዝኒ ኣለዎም። ግን ጎይታ የሱስ ክርስቶስ እንታይ ኢሉ? እቲ ሰምዕ እዝኒ ዘላቶ። ነቲ ዝብሎ ዘሎ ቃል እትሰምዖ። ኣብቲ ማእኸል ኣህዛብ ብዙሓት ነይሮም። ኣብዛ ኣብ ፍቕዲ 13 ብዙሕ ብምስላ ነገራት ነጊርዎም ኣሎ። ኩሉ ነጊሩ ምስ ወደአ እንታይ ኢሉ? ትሰምዕ እዝኒ ዘላቶ ይስማዕ ኢሉ። ስለዚ ኣእዛን ንኩሉ ሰብ ክህልዎ ይኽእል እዩ፣ ንኩሉ ፍጥረት እዝኒ ኣለዎ እዩ። ግን ዝሰምዕ ሰብ ብዙሕ ኣይኮነን እዩ። ዋላ ኣብ ግብረ ሃዋርያት ክዛረበና ከሎ ጳውሎስ እናሰበኸ ከሎ ወንጌል ኣብቲ ሩባ ኸኣ ብዙሓት ኣንስቲ ነበራ ብለና። ሊድያ ግን ነቲ ቃል፣ ነቲ ጳውሎስ ዝብሎ ነበረ ጽን ትብሎ ነበረት። ሕጂ ሊድያ ግን ብዙሓት ኣንስቲ ነይረን። በይና ንሳ ግን ነቲ ቃል ዝብሎ ነበረ ሃዋርያ ጳውሎስ ጽን ትብሎ ነበረት። እግዚኣብሔር ከኣ ልባ ከፈተላ ብለና። መንፈሱ ከኣ ልኢኹ እግዚኣብሔር ከኣ ክትሰምዕን ክትቅበሎን ኣኽኢልዋ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ብዙሓት ሰባት ክንህሉ ንኽእል ኢና ኣብዚ፣ ግን እዝኒ ዘለዎ ይስማዕ ይብለና ኣሎ። ስለዚ ነፍሲ ወከፍና እዝኒ ኣለና። ግን ክንደየናይ ኢና ነቲ ቃል ንሰምዖ፣ ክንደየናይ ኢና ነቲ ቃል ኣብ ልበና ነዕቑሮ፣ ናተይን ናትኩም ግደ ኸውን። ብኡ ኸኣ እግዚኣብሔር መንፈስ ቅዱስ ይርዳኣና ክንሰምዕ መታን። ሃሌሉያ። ብሓፈሽኡ ግን እቲ ትምህርቲ ንምሃሮ ወይ እቲ ኣርእስቲ ሂበ ዘሎ እቲ መንፈስ ንማሕበር ዝብሎ ዘሎ ይስማዕ ንብል ዘሎ ኣብ ወንጌል ዮሃንስ ንረኽቦ እዩ። ይቕሬታ፣ ኣብ ራእይ ዮሃንስ ንረኽቦ እዩ። ኣብ ራእይ ዮሃንስ ከባቢ ሸሞንተ ግዜ ትሽዓተ ግዜ እዚ ቃል እዚ ገሊጽዎ ኣሎ። እንድሕር ከይድና ርኢናዮ ወንጌል፣ ይቕሬታ፣ ራእይ ዮሃንስ ምዕራፍ 1 ክጅምር ከሎ ዮሃንስ ሃዋርያ ቅዱስ ዮሃንስ ክዛረብ ከሎ ምዕራፍ 1 ብዛዕባ መንነቱ ምስ ተዛረበ ኣብ ፍቕዲ 3 ግን ከምዚ ኢሉ፣ እቲ ዘበን ቀረባ እዩ እሞ እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ተጻሒፉ ዘለዎን ዝሕልዉን ብፁዓን እዮም። ስለዚ እንታይ ኢሉ? እቲ ዘበን ቀረባ እዩ። እቲ ነዚ ቃል ትንቢት እዚ ዘንብብን ዝሰምዕዎን ኢሉ። ሃሌሉያ። ስለዚ ክተንብቦን ከለኻን ክትሰምዖን ከለኻን ሓደ ትርጉም እዩ ዘለዎ ቃል ኣምላኽ። ብምስማዕ ቃል ኣምላኽ ክትመሃር ትኽእል ኢኻ፣ ብምንባብ ከኣ ቃል ኣምላኽ ክትመሃሮ ትኽእል ኢኻ፣ ክተስተውዕሎ ከኣ ትኽእል ኢኻ፣ ክትድሕነሉ ከኣ ትኽእል ኢኻ። ሃሌሉያ። ስለዚ ነፍሲ ወከፍና ሰሚዕና ኢና መጺና፣ ወንጌል ሰሚዕና ኢና መጺና። ቅድሚ ምንባብና ወንጌል ሰሚዕና ኢና ነፍሲ ወከፍና መጺና። ወንጌል ተመስኪርና ወይ ወንጌል ብኣገልገልቲ፣ ብኣሕዋት፣ ብዝደሓኑ ሰባት ዝሰማዕና ኢና መጺና ማለት እዩ። ምስ ኣንበብናዮ ኸኣ ዝያዳ እናተረድኣና እቲ ወንጌል ወይ እቲ ኣምላኽ ንኣምላኽ እናፈለጥናዮ ንኸይድ ማለት እዩ። ስለዚ ነዚ ዮሃንስ ክጽሕፍ ከሎ ነዚ እቲ ዘበን ቀረባ ኢሉ፣ እቲ ዝመጽእ ዘሎ ዘበን፣ እቲ ናይ መወዳእታ ዘበን ቀረባ ኢልዎ ኣሎ። ብራእይ ዝረኣዩ ራእይ ኣለዎ ዮሃንስ። እዚ መጽሓፍ ሙሉእ ራእይ ኢሎም ጽሒፎም ኣለዉ። እሱ እውን ብሓቂ ኸኣ ራእይ ይርኢ ዮሃንስ። ስለዚ ዘንብብዎ ኢሉ ነዚ ትንቢት እዚ፣ ትንቢት እዩ ተዋሂቡ ዮሃንስ። እዚ ትንቢት እዚ ግን ጸሓፎ ኢልዎ። ኣብ ገና ነገር ግን ኣይትጸሓፎ ዝበሎ ኸኣ ኣለዎ እዩ። እቲ ጸሓፎ ዝተባህለ ተጻሒፉ ኣባና በጺሑ ኣሎ ማለት እዩ። እዚ ብምሉእ ስጋብ 13 ምዕራፍ ድዩ ገለ እዩ እዚ ዮሃንስ፣ 20 ገለን ይበጽሕ። ብምሉኡ ንዓና ተጻሒፉልና ኣሎ። ኣብ ተጻሒፉ ዘሎ ብምሉኡ ክንሰምዖን ክነንብቦን እዩ። ነዚ ዝሰምዑን ዘንብቡን ከኣ እንታይ ይብሎ? ብፁዓን እዮም ይብለና። ብጽእና እዩ ንቓል ኣምላኽ ምስማዕ፣ ንቓል ኣምላኽ ግዜ ምሃብ ብጽእና እዩ። ካብ ዝዓቢ ዕጫ የለን። ማርያም ካብኣ ዘይውሰድ ግደ ሓርያ ኣላ ኢሉ። ሃሌሉያ። ካባና ዘይውሰድ ግደ ክንሓርየሉ ዝግባና ቃል ኣምላኽ ክንሰምዖን ክነንብቦን እንከለና፣ ክንመሃሮን እንከለና፣ እዚ ካባና ዘይውሰድ ግደ እዩ። እግዚኣብሔር ኣምላኽ ራእይ ክህብ ይኽእል እዩ። እቲ ራእይ ክምርመር ከሎ ግን በዚ ቃል ኣምላኽ እዚ ጥራይ ዝምርመር። በዚ ተመርሚሩ እንድሕር ሓሊፉ እዩ እቲ ራእይ ናይ ኣምላኽን ናይ ኣምላኽ ኣይኮነን ኢልና ንገልጾ። ስለዚ ዝዓበየ እግዚኣብሔር ዝዛረቦ ቃሉ ምሳና ኣሎ። ክንደይ እግዚኣብሔር ዝዛረበና? እግዚኣብሔር ዝዛረበና ሰባት ኣለና ዶ? ኩላህና እግዚኣብሔር ዝዛረበና። ካብ ቃሉ ዝዓቢ ቃል የለን። በዚ ይዛረበና ኩሉ ግዜ። ግድን ድምፁ ዘይሰማዕና ኣይንበል። ዋላ ሃዋርያ ጳውሎስ ክዛረብ ከሎ፣ ንክርስቶስ ካብ ሲኦል መን እዩ ዘተንስኦ ኢሉ፣ ወይ ካብ ላዕሊ መን እዩ ዘውርዶ ኢሉ። እቲ ቃልሲ ኣባኻን ኣብ ጥቓኻን ኢሉ፣ ወይ ካብ ስግር ባሕሪ መን እዩ ዘምጽኣልና ኣይትበሉ ኢሉ። ኣባና ኣሎ እቲ ቃል፣ ምሳና ተዋሂብና ኣሎ። ብሩኻት ኣቦታት ብዙሕ ዓመታት፣ ልዕሊ 50 ዓመት ነዚ ክትርጉሙ ወሲዱ ኣሎ። ኣባና በጺሑ ኣሎ። ከም ንሪኦ ዘለና ኩሉ ወንጌላት ወይ መልእኽትታት ቀደም ወንጌል እኩም ተጻሒፉ ኣይነበረን። ብደብዳበ፣ ይቕሬታ፣ ብደብዳበ እዩ ዝመጾም ነይሩ። ሓንቲ ደብዳበ ሃዋርያ ጳውሎስ ዝጽሕፍ ንሰብ ተሰሎንቄ፣ እሳ እናዘወረት እዮም ዘንብብዋ ነይሮም። ሓንቲ ደብዳበ ይጽሕፍ ንሰብ ሮሜ ደብዳበ ሰደሎም። መጽሓፍ ቅዱስ ዝበሃል ኣይነበረን፣ ወንጌላት ዝበሃል ኣይነበረን። ንሕና ግን ብሩኻት ኢና ኣሕዋተይ። እዚ ወንጌል እዚ ኣባና በጺሑ ተኣኪቡ ኩሉ መጽሓፍ ቅዱስ ብሉይ ኩን ሓድሽ ኪዳን ኮነ መጺኡና። ንሳቶም ቀደም ኣይነበሮምን። በዓል ጴጥሮስ ክምህሩ ከለዉ ሕጊ እዩ ነይርዎም። ሕጊ ሙሴ ዝነበረ እሱ ጥራይ እዮም ዘንብቡ ነይሮም። ብመንፈስ ኣምላኽ ምግላጽ ግን እናረኸቡ እናረኸቡ ነዚ መጽሓፍ እዚ ክጽሕፉልና ደብዳበታት ክጽሕፉ ጀሚሮም ማለት እዩ። ኣባና ከዓ በጺሑ ማለት እዩ። ናባና ዝተሰደደን እዚ ራእይ እዚ ናባና ይመጸን፣ እዚ መልእኽታት ናይ በዓል ይሁዳ ናባና ይመጸን፣ ናይ ዮሃንስ ኩሉ ናበይ ነናቶም ማሕበራት ነናቶም ዞባታት ሃገርን ይሰድዎ ነይሮም። ደሓር ግን ተኣኪቡ ተኣኪቡ መንፈስ ቅዱስ ተመሪሖም ኣቦታት ከዓ ኣኪቦም እዚ እቲ ቆነና ወይ እቲ እዚ ስሩዕ ንህዝቢ ኣምላኽ ይጠቅም ኢሎም ከዓ ዝኣክቡልና። ስለዚ እግዚኣብሔር ኣምላኽ ይዛረብ፣ ክዛረብ ከሎ ከዓ ብቓል ኣምላኽ እዩ ዝዛረብ። ቃሉ ከዓ ምሳና ኣሎ ኩሉ ግዜ ማለት እዩ። ስለዚ ነዚ ቃል እዚ ዘንብብዎን ዝሰምዕዎን ብፁዓን እዮም ኢልና ኣሎ። ሃሌሉያ። ኣብኡ ዘሎ ጽሑፍ ከዓ ዝሕልውዎ ኣለና። ምሕላው ከዓ ቃልካ ምሕላው ግደ እዩ በልኩ ኢሉ ዳዊት። ስለዚ ቃሉ ከዓ ክንሕሉ ከዓ ጌታ ይባረክ ግደ እዩ ይብል ቃል ኣምላኽ። ስለዚ ናይ ኩላህና ግደ ምንባብን ምስማዕን ነቲ ቃል ኣምላኽ ዝበሎ ከዓ ምሕላው ከዓ ናህና ግደ እዩ። እግዚኣብሔር ኣምላኽ በዚ መጺኡ ኣይሕግዘናን ወይ ከዓ በዚ መንፈሱ ልኢኹ ጥራይ ዝድግፈና እምበር ወጢጡ ናብዚ ነገር እዚ ኣይኣትወናን። ስለዚ ኣብዚ ቃል ኣምላኽ እንድሕር ኢና፣ ዮሃንስ ብዙሕ ተዛሪቡ ኣሎ። ምዕራፍ 1 ከም ዝበሎ መጀመርያ 1ን 2ን ፍቕዲ ዘሎ ብዛዕባ ስሙ፣ መንነቱ፣ መን ምዃኑ፣ ባርያ ኣምላኽ ምዃኑ፣ እግዚኣብሔር ኣምላኽ ከም ዝለኣኾ ተዛሪቡ። ካብኡ ድሕሪ ዘሎ እዚ ቅድሚ 4ን 5ን መጀመርካ ዘሎ ብምሉእ ስጋብ ምዕራፍ 2 ዘለኻ መን ከም ዝለኣኾ ከዓ ይዛረብ። እቲ ዝለኣኾ ከዓ እሱ ህያው ምዃኑ፣ ካብ ሙታት ከም ዝተንስአ፣ ኣልፋን ኦሜጋን ምዃኑ ጎይታና የሱስ ክርስቶስ መን ከም ዝለኣኾ ከዓ ይዛረብ ማለት እዩ። ኣብ ምዕራፍ 2 ግን ብዛዕባ እተን ሸውዓተ ማሕበራት እዩ ዝዛረብ። እዘን ሸውዓተ ማሕበራት እዚአን ነናተን ጽቡቕ ነገር ኣለወን፣ ነናተን ድኻም ኣለወን። ንዚአን ክዛረበን ከሎ ንዓን ጥራይ ኣይኮነን ዝዛረብ፣ ንዓና ከዓ ይዛረበና እዩ። ኣሜን። ስለዚ ብኸመይ ይዛረበና ንዓና? ፍቕዲ ምዕራፍ 2 ፍቕዲ 7 እንተርኢና፣ ምዕራፍ 2 ራእይ ዮሃንስ ፍቕዲ 7 እንተርኢና፣ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ እዩ። ስለዚ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ነተን ማሕበራት ይብለን ኣሎ እዩ፣ እቲ መንፈስ መልእኽቲ መጺእወን ኣሎ እዩ። ግን እዝኒ ዘለዎ ኸዓ ብድሕሪ እዘን ማሕበራት እዚአን ዝመጽእ ወለዶ፣ ስጋብ ምጽኣት ጎይታና የሱስ ክርስቶስ፣ ስጋብ መወዳእታ ዓለም ኮይኑ፣ እዚ ቃል እዚ ስጋብ መፈጸምታ ዝመጾ፣ እቲ ንጽበዮ ዘለና ንጉስ ስጋብ ዝመጽእ ክንሰምዖ ይግባና እዩ። እዚ ንማሕበር ፊላደልፊያ ወይ ንማሕበር ኤፌሶን ዋላ ንማሕበር ብዙሓት ማሕበራት፣ እዚአን ሸውዓተ ማሕበራት እዩ፣ ፐርጋሞን ገለ እናበለ ዝቕጽል ትያትራ ንዐን ጥራይ ኣይኮነን ተጻሒፉ። ንዐን ኣብቲ ግዜ እቲ፣ እቲ ራእይ እቲ ንዐን ተዋሂቡ፣ ብድሕሪኡ ዘሎ ግን እቶም ዘንብብዎ ኢሉ፣ እቶም ዝሰምዕዎ፣ እቶም ዝሕልውዎ ኸዓ ብፁዓን እዮም ኢልና ከምቲ ኣንቢብናዮ ዝጸናሕና ኣብቲ ምዕራፍ 1። ስለዚ እዚ ራእይ እዚ ንዓና ኸዓ ይምልከተና እዩ። ካብኣተን ካብ ውድቀተን ክንምሃር፣ ካብቲ ብርትዐአን ካብ ጽቡቐን ከዓ ክንምሃር ይግባኣና። እዚ ቃል እዚ ኸዓ ሓቂ እዩ። እቲ መንፈስ እዚ ኸዓ፣ እቲ ራእይ እዚ ኸዓ እናተፈጸመ ኸይዱ፣ ገሊኡ ተፈጺሙ ይብሉ ኣቦታት ናይ መጽሓፍ ቅዱስ፣ ገሊኡ ኸዓ ብሕጂ እናተፈጸመ ዝኸይድ እዩ ማለት እዩ። ስለዚ ከምዚ ዝብል ምዕራፍ 2:1 ክንብል ከሎ፣ ናብ መልኣኽ ማሕበር ኤፌሶን ጸሓፍ ኢሉ፣ እቲ ኣብ ሰማይን እቲ ኣብ የማን ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቀዋምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ። ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ትጸሮም ከም ዘይከኣልካን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮም፣ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። 3፣ ትዕግስትኻ ኣለካ፣ ስለ ስመይ ኢልካ እውን ተጻወርካ፣ ኣይሰልከኻን። ግናኸ እታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። ስለዚ እንታይ ይብለና ዘሎ? ስጋብ ምዕራፍ ካብ 1 ስጋብ 3 ዘሎ ጽቡቕ ነገር እዩ ተዛሪቡሉ ኣሎ። ነቲ መራሒ ወይ እቲ ርእሲ ናይታ ጓሳ ናይታ ማሕበር ማለት እዩ። ብድሕሪ ዶ ነገር ግን ኣሎ ግን ሓደ ነገር ጎዲልዎ ኣሎ። ካብታ ቀዳመይቲ ፍቕሪ ኣምላኽ ዝሒሉ ወይ ወሪዱ ይሪኦ ኣሎ ማለት ጎዲሉ ይሪኦ ኣሎ። ስለዚ ጽቡቕ ነገርን ሕማቕ ነገርን ይዛረብ ኣሎ። እዚ ጥራይ ኢሉ ኣይቆጽቕ ኣይበለን። እምበኣርሲ ካበይ ከም ዝወደቅካ ዘክር ኢልዎ ኣሎ። ስለዚ ካበይ ወዲቕካ ከም ዘለኻ ኸዓ ይረኣየካ። ሓደ ሓደ ግዜ፣ ሰብ ብመንፈስ ኣምላኽ ክገልግል ዝጸንሕ እሞኒ ንበለዎ፣ ዋላ ሃዋርያ ይኹን ዋላ ነቢ ይኹን ክወድቕ ከሎ ግን ኣይርድኦን እዩ። መንፈስ ኣምላኽ ካብኡ ክወፅእ ከሎ ኣይርድኦን እዩ። ስሊ ዝንበ፣ ስሊ ዝንበ፣ ስሊ ዝዛረብ፣ ስሊ ዝምህር። መንፈስ ኣምላኽ ክመጽእ ከሎ ኩሉ ግዜ ይርዳእና እዩ። ክወፅእ ከሎ ግን ኣይርዳእና። ዘሎ እዩ ዝመስለና። ሲምሶን ንዝክሮ ኢና። መንፈስ ኣምላኽ ዘለዎ ሰብ እዩ ነይሩ። መንፈስ ኣምላኽ ራእይ ተዋሂቡ፣ መንፈስ ኣምላኽ ጠኒሱ፣ ኣቦና ዲኑ ትንቢት መፂኡ ተወሊዱ። ብዙሕ እዋን ከዓኒ ብመንፈስ ኣምላኽ ይገልግል ነይሩ። ሓያል ከዓ ነይሩ። እቲ ምስጢር ምስ ነገራ ናይ ገሊላ እንታ ሰበይቱ ግን ጨጉሩ ምስ ተቆረፀ ከም ቀደሙ ዘሎ መስሎ ነይሩ። እቲ መንፈስ ግን ሓዲግዎ ኣሎ። ኣይፈልጥን እዩ። ስለዚ መንፈስ ኣምላኽ ክንቅበሎ ከለና ይርዳእና እዩ። እቲ መንፈስ ምሳና ከሎ ድሓር ግን ካብቲ ፍቕሪ ኣምላኽ እናጎደልና ክንከይድ ከለና እቲ መንፈስ እናሓደገና ክንከይድ ከሎ ኣይርዳእና። ሳኦል ንዝክሮ ንጉስ ነሩ ሳኦል ክወፅእ ከሎ ኢሉ ክደሊ ይኸይዱ፣ ግን ንጉስ ኮይኑ ይመፅእ። እግዚኣብሔር ኣምላኽ ንጉስ ገይሩ ኣብ እስራኤል ቀዳማይ ንጉስ እዩ። ጌጋ ይገበረኒ እግዚኣብሔር ኣምላኽ ብትኽክል እዩ ንጉስ ገይርዎ። ነቢ ሳሙኤል ከዓ ድምፂ ኣምላኽ ሰሚዑ ሸይምዎ። ድሓር ግን እንታይ ኢልዎ? ካብቲ ሓሳብ ናይ ኣምላኽ እናወፅእ ክኸይድ ከሎ ክፉእ መንፈስ ከዓ የሳቕዮ ነበረ። ይርዳእ ነበረን ሳኦል ግን እቲ መንፈስ ኣምላኽ ምስኡ ዘሎ እዩ ዝመስሎ ነይሩ። መንፈስ ኣምላኽ ዝመላለስ ዘሎ እዩ ዝመስሎ ነይሩ። ክገድፈና ከሎ መንፈስ ኣምላኽ ኣይርዳእናን እዩ። ክወድል ከሎ እዚ ሰብ እዚ ዝመርሐ እዚ ካብታ ቀዳመይቲ ፍቕሩ ኣይርድኦን እዩ ዘሎ። እግዚኣብሔር ኣምላኽ ግን ይርድኦ ኣሎ። እግዚኣብሔር ኣምላኽ ይርእይዎ ኣሎ። መልእኽቱ ይሰድ ኣሎ። ስለዚ ቃል ኣምላኽ ክመፀና ከሎ ሓደ ክመልሰና እዩ፣ ሓደ ከዓ ኣብቲ ዘለናዮ ደረጃ እንዳበርታዕና ከም ንኸይድ መረጋገፂ እዩ ዝህበና። ግን እዚ ዝሰምዕ እዝኒ ዘለዎ እዩ ክሰምዕ ዘለዎ። ዘይሰምዕ እዝኒ እንድሕር ሃሊካ ግን ክሰምዕ ይትኽእል ኢኻ። ሰብ እዚ ተመሊሱ ድዩ ኣይተመለሰን ዋላ ሓደ ኣይነግረናን እዩ ቃል ኣምላኽ። ግን መልእኽቲ መፂዎ ራእይ ዮሃንስ ገይሩ ተገሊጹሉ ኣሎ። ካበይ ከም ዝወደቕካ ዘክር ኢልዎ ኣሎ። ተቐዳሚት ፍቕርኻ ሓዲግካ ኣለኻ ኢልዎ። ብዙሕ ጽቡቕ ነገር ግን ጸብጺብሉ እዩ። ግን ሙሉእ ክንከውን እዩ እግዚኣብሔር ዝደልየና። ፍርቂ ፍርቂ ክንከውን ኣይደልየናን። ስለዚ መንፈስ ኣምላኽ ክንቅበሎ ከለና ይርዳእና እዩ፣ ምሳና ከዓ ይኽእል ክርዳእና እዩ። ድሓር ግን በብቑሩብ በብቑሩብ ካብቲ ፍቕሪ ኣምላኽን ሓሳብ ኣምላኽን እናወፃና እንድሕር ከይድና፣ ናይ ስጋ ነገር እናሓወስና እንድሕር ከይድና፣ ናይ ጣዖት ነገር እናሓወስና እንድሕር ከይድና ከይተረዳእና እዩ ዝሓድገና። ሰይጣን ከዓ ብኣንጻሩ ክመጽእ ከሎ ኣይርዳእናን እዩ ክኣቱ ከሎ። ክወፅእ ከሎ ግን ክናገፈሉ ኣሕዋትና ርኢና ኣለና። ክንደይ እናወጨጨ እዩ ዝኸይድ። ቤን ኣትይዎ ግን ኣይፈልጥን እዩ ሰብ። መዓስ መፂዎ፣ መዓስ በይን ተረኺቡ ኣይፈልጥን እዩ፣ ኣይርድኦን እዩ ሰብ። ስጋብ ዝኣቱ ሰላሒ እዩ ዝኣቱ፣ ምስ ኣተወ እዩ ዝኣተርክን ማለት እዩ። ኣንጻር እዮም ማለት ክልቲኦም፣ እቲ ባህርያትን በበይኑ እዩ። ስለዚ ሰብ ክወድቕ ከሎ፣ ክጎድል ከሎ ኣይርድኦን እዩ። እግዚኣብሔር ኣምላኽ ኩሉ ሻዕ ይዛረብ ከምኡ ብለና ቃል ኣምላኽ። እግዚኣብሔር ኣምላኽ ሓንሳብ ክልተ ሻዕ ሰለስተ ሻዕ ዝዛረብ ሰብ ግን ኣየስተውዕሎን ብለና። ንሕና ግን ነስተውዕል ኣሕዋተይ፣ እግዚኣብሔር መስተውዓሊ መንፈስ ይሃበና። ኣሜን። ኣሜን። ሃሌሉያ። ስለዚ እቲ ዘበን ቀረባ እዩ ኢልዎ ኣሎ። እቲ ዘበን ናይዚ ራእይ ዝፍጸመሉ፣ እዚ ትንቢት ዝወሃቦም ዘለዉ ኣገልገልቲ ቀረባ እዩ ኢልዎም። እሳቶም ዋላ ተደይተቐበሉ ግን ነቶም ዘንብብዎን ነቶም ዝሰምዕዎን ነቶም ዝሕልውዎን ግን ንሳቶም ግን ብፁዓን እዮም ኢለና። ስለዚ ምሕላው ቃልካ ግደ እዩ በልኩ ኢሉ ዳዊት። ሃሌሉያ። ምሕላው ቃሉ ግደና እዩ ኣሕዋተይ። ሕጊ ኣምላክ ክንሕልዎ ግደ ናህና እዩ። እግዚኣብሔር መንፈስ ይህበና መበርትዒ፣ እግዚኣብሔር መንፈስ ክመርሓና እዩ ይኽእል እዩ። ግን ርእስና ተደይ ወፊና ነቲ ዕዮ ከምኡ ኢሉ ኣሎ፣ ርእስኻ ነቲ ዕዮ ወፊ ኢሉ ኣሎ። ርእስና ተደይ ወፊና ኣብቲ ቃል ኣምላኽ፣ ኣብቲ ዕዮ፣ ኣብቲ ሕብረት ምስ ኣምላኽ ምህላውና ርእስና ተደይ ወፊና እንታይ ንኸውን? ባዶ ዝኾነ ኣገልግሎት ወይ ከሳራ ዝኾነ ኣገልግሎት ኢና ንኸይድ። ስለዚ እዝኒ ዘለዎ ነቲ እቲ መንፈስ ነቲ ማሕበራት ዝብሎ ዘሎ ይስማዕ። እቲ መንፈስ ነተን ማሕበራት ይብል ኣሎ። ቀጺልና እንድሕር ርኢና ምዕራፍ 2፣ ምዕራፍ 2 ክልቲአን ማሕበራት ይዛረበለን። እዛ ቀዳመይቲ ኤፌሶን እያ ተዛሪቡ፣ ካልኣይቲ ኸዓ ሰሚርና ምዕራፍ ፍቕዲ 8 ንርኢ ንኽእል ኢና። ኣብ ምዕራፍ 8፣ ይቕሬታ፣ ፍቕዲ 8 እንድሕር ርኢና ምዕራፍ 2 ራእይ ዮሃንስ፣ ናብ መልኣኽ ማሕበር ሰሚርና እውን ጸሓፍ። እቲ ቀዳማይን ዳሕራይን ሞይቱ ዝነበረ ህያው ዝኾነ ከምዚ ይብል ኣሎ። ጸበባኻን ድኽነትካን ግናኸ ሃብታም ኢኻ። ጸርፊ እቶም ኣይሁድ ኢና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑ እፈልጥ ኣለኹ። እንሆ ምእንቲ ክትፍትሑስ ዲያብሎስ ንገሊኹም ናብ ቤት ማእሰርቲ ክድርብዮም እዩ። 10 መዓልቲ እውን ጸበባ ክረኽበኩም እዩ እሞ፣ እቲ ዝመጽእ መከራ ኣይትፍራሕ፣ ክሳዕ ሞት እውን እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። 11፣ እዝኒ ዘላቶ እቲ መንፈስ ንማሕበራት ዝብሎ ዘሎ ይስማዕ። ሃሌሉያ። እንታይ ኢሉ? እዝኒ ዘላቶ እቲ መንፈስ ንማሕበራት ዝብሎ ዘሎ ይስማዕ። እዚ ዝዛረብ ዘሎ መንፈስ ኣምላኽ እዩ ዝብለና ዘሎ። እቲ መንፈስ እዩ ባዕሉ ዝዛረበኒ ዘሎ። እቲ መንፈስ እዩ ባዕሉ ራእይ ዝህበኒ ዘሎ። ናተይ ራእይ ኣይኮነን፣ ናተይ ሓሳብ ኣይኮነን ዝብሎ ዮሃንስ። ብኻልእ ኣገላልጻ፣ ኣነ ባርያ ኣምላኽ እምበረይ ኣነ ኣምላኽ ኣይኮንኩን። ንዓይ ዝህበኒ ዘሎ እቲ መንነት ናይቲ መልእኽቲ ሲ መንፈስ ኣምላኽ እዩ ሂብኒ፣ መንፈስ የሱስ እዩ ሂብኒ እዩ ዝብለና ዘሎ። ስለዚ እዝኒ ዘለዎ እቲ መንፈስ ነቲ ማሕበራት ዝብሎ ዘሎ ይስማዕ። ንዓይ ዘይኮንኩ፣ ኣነ ስለ ዝተዛረብኩ ዘይኮንኩ፣ ኣነ ስለ ዝጸሓፍኩዎ ስለ ዘይኮንኩ፣ ኣነ እቲ ራእይ ስለ ዝተቐበልኩዎ ዘይኮንኩ፣ ራእይ ዝሃበኒ መን እዩ? እቲ ባዕሉ ካብ ሞት ዝተንስአ ክርስቶስ የሱስ። እቲ መንፈስ ኣምላኽ ሂብኒ ይብሎ ዘሎ። ስለዚ እዝኒ ዘላቶ እቲ መንፈስ ንማሕበራት ዝብሎ ዘሎ ይስማዕ። ሃሌሉያ። ነዚ ክንሰምዕ እግዚኣብሔር ኣምላኽ ዕድል ዝሃበና ስሙ ይኽበር። ብሓቂ መንፈስ ኣምላኽ ክዛረበካ ከጥዕም መዓት እዩ። ንሓደ ዝተዛረቡ ንኩላህና እዩ ዝዛረብ። ሃሌሉያ፣ ሃሌሉያ። ሃሌሉያ። ስለዚ እግዚኣብሔር ኣምላኽ ኣዝዩ ምስማዕ ይደልዮ። ክምስሎ ከሎ ብነቢ ሳሙኤል ገይሩ ንሳኦል ምስማዕሲ ካብ ስብሒ ደዓውል ይበልጽ ኢሉ፣ ጽን ምባል ካብ መስዋእቲ ምሕራርን ይሕረ ኢሉ። ስለዚ ምስማዕ እግዚኣብሔር ኣምላኽ ኣዝዩ እዩ ዝደልየና። እግዚኣብሔር ኣምላኽ ይዛረብ እዩ ኩሉ ሻዕ። እግዚኣብሔር ኣምላኽ ተዛራባይ ኣምላኽ እዩ። ምስማዕ ከኣ ናህና ግደ እዩ። ሰብ ከኣ ንሕና ኢና ክንሰምዕ ዝግባና። ንሕና ክንዛረብ፣ ያዕቆብ ክዛረብ ከሎ ንምስማዕ ተቐዳደሙ እምበር ንምዝራብ ኣይተቐዳደሙ ኢሉ። ስለዚ ኩሉ ግዜ ሰባት ክንዛረብ ኢና ንደሊ። እግዚኣብሔር ኣምላኽ ግን ክንሰምዕ እዩ ዝደልየና። ብዙሕ ሰሚዕና ሒደት ክንዛረብ እዩ ዝደልየና። ብዙሕ ክንሰምዖ ይደሊ። እግዚኣብሔር ኣምላኽ ተዛራባይ ኣምላኽ እዩ። ስቕ በሃላይ ኣይኮነን። ኣብ ዘመናት ሙሉ ስቕ ኢሉ ሓሊፉ ይፈልጥ ድዩ? እናተዛረበ እናተዛረበ እዩ ዝመፅኡ። ንኣቦታትና እናተዛረበ መፅኡ፣ ኣባና ከዓ በፅሕ ኣሎ። በዚ ሎሚ ከዓ ብመንፈስ ዝዛረብ፣ በዚ ቅዱስ ዝኾነ ቃሉ ከዓ ይዛረብ። እግዚኣብሔር ኣምላኽ ተስቕ ምባል ኣይፈልጥን እዩ። ምኽንያቱ ክንጠፍእ ስለ ዘይደልየና፣ ግዱ ስለ ዝገብረልና ማለት እዩ። ሃሌሉያ። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ምስ ዘለኹ ሕፅር ኣቢለ እታ መልእኽቲ ክሓልፋ ዝደሊ። ኣብ መወዳእታ ማቴዎስ 13፣ 16ን 17ን ክንርኢ። ማቴዎስ፣ ወንጌል ማቴዎስ 13፣ ምዕራፍ 13፣ ፍቕዲ 17ን፣ 16ን 17ን ብሓሳብ ኣለዎ። ከም ዝብለና፣ ብዙሓት ነቢያትን ጻድቃንን ነዚ ንስኹም ትርእይዎ ዘለኹም ክርእዩ ከም ተመነዩ እሞ ከም ዘይረኣዩ፣ ነዚ ንስኹም ትሰምዑ ዘለኹም ክሰምዑ እውን ከም ዝተመነዩ እሞ ከም ዘይሰምዑ ብሓቂ እብለኩም ኣለኹ። ኣዒንትኹም ግና ረኣያ፣ ኣእዛንኩም እውን ስምዓ፣ ሰሚዐን እየን እሞ ብፁዓን ኢኹም። ሃሌሉያ። ይብለና ኣሎ። ብዙሓት እቶም ዝሓለፉ ቅድሚ ጎይታና የሱስ ክርስቶስ ዝመጹ ነቢያት እንዳደለይዎ፣ እዚ ንሕና ዘለናዮ ደረጃ፣ ሕጂ ዘለናዮ ወንጌል፣ ሕጂ በጺሕና ዘሎ ብክርስቶስ የሱስ ረኺብናዮ ህይወት ብጽላሎት እናረኣይዎም ዝሓልፉ ነይሮም። እናደለይዎ ክርእይዎ ይደልዩ ነይሮም፣ ክሰምዕዎ እናደለዩ ከሎ ግን እቲ ዕድል ንዖም ኣይተዋህበን። ንሕና ግን ዕድለኛታት ኢና፣ ህዝቢ ኣምላኽ። ኣሜን። ሃሌሉያ። ነዚ ክንሰምዕ፣ ሃሌሉያ፣ ነዚ ክንርኢ እግዚኣብሔር ኣቦ፣ ሃሌሉያ፣ ኣብዚ መደብ፣ ኣብዚ ዘመን እዚ መዲብና። ኣሜን። ገለ ገለ ሓደ ሓደ ግዜ ከምኡ ንብል ነይርና፣ ብፍላይ ንኣሽቱ ከለና ጎይታ፣ ገና ንእሽተይ ዘለኹ ጎይታ ግን፣ ሓደሽቲ ከለና እንታይ ኢና ንብል ነይርና? ደቂ እስራኤል ከመይ ደስ ይብለካ። እግዚኣብሔር ኣምላኽ ብዓንዲ ሓዊ ይመርሖም ነይሩ፣ ይዛረቦም ነይሩ። ሃሌሉያ። ጳውሎስ ግን ከምዚ ኢሉና፣ ብክንድዚ ዝኣክል ደበና ተኸቢብኩም እንከለኹም፣ ብዚ ኩሉ ምሳሌ ተሓሊፍና ከሎ፣ ደቂ እስራኤል ብምሉእ ብሉይ ኪዳን፣ ሃሌሉያ፣ ሓድሽ ኪዳን ሃዋርያ ብምሉኦም ሓሊፎም ከለዉ፣ ንሕና ከማን ክንድርብ ናቶም እምነት የብልና። ሃሌሉያ። ንሕና ግን እዚ ኩሉ ተገሊጹ ካብ ክርስቶስ ዝዓቢ ምግላጽ እኮ የለን። እቲ ዝዓበየ ራእይ ኣብዚ ምድሪ ዝተዋህበ ክርስቶስ የሱስ ኣብ ምድሪ ሰብ ኮይኑ ክግለጽ ከሎ እዩ። ሃሌሉያ። ስለዚ እቲ ዝዓበየ ምስጢር ተገሊጹና ከሎስ ነቲ ዝሓለፈ ንእሽተይ ዋጓጎ ብርሃን ይብሎ ንዑ እኮ። ጽላሎት እኳ ይብሎ። ነቲ ጽላሎት ብኡ ንዕኦም ነቐልኣሎም ነርና። ንሕና ዘለናዮ ብጸና። ሃሌሉያ። ንሕና ዘለናዮ ግን ሰናይ ነገር። ከምኡ እዩ ዝብለና ጎይታና የሱስ ክርስቶስ ኢሉ፣ ብዙሓት ነቢያት ጻድቃን ነዚ ንስኹም ትርእይዎ ዘለኹም ክርእዩ ከም ተመነዩ እሞ ከም ዘይረኣዩ፣ ነዚ ንስኹም ትሰምዕዎ ዘለኹም ክሰምዑ እውን ከም ተመነዩ እሞ ከም ዘይሰምዑ ፍጹም ኣይረኸብዎን። ግን ብጽላሎት እናረኣይዎም ዝሓልፉ ነይሮም። እናደለይዎም ዝሓልፉ ነይሮም። ብሓቂ እብለኩም ኣለኹ፣ ዓይንትኩም ገና ረኣያ፣ ኣእዛንኩም ሰሚዐን እሞ ብፁዓን ኢኹም። ኣብ ዘመን ዘለና ክርስቶስ ብሓቂ እቲ መከራ፣ እቲ ሽግር ክፉእ ኮይኑ ይስማዓና ከሎ፣ ኣብ ዘመኑ ናቱ ሽግርን መከራን ነይሩ፣ ዘዝኸፍአ ኩነታት ይሓልፉ ነይሮም። ኣባና ኸዓ ከምኡ ብዘይፍለ ማለት እዩ። ግን ኣባና ዘሎ ተስፋ ይዓቢ። ንሕና ኣብ ክርስቶስ ዘለና፣ ክርስቶስ ኣብ ነፍሲ ወከፍና ካህናት ዝገበረና፣ ውሉድ ዝገበረና፣ ዕርፊ እውን መንፈስ ቅዱስ ኣብዚ ሂቡ ዝሓተመና። ሃሌሉያ። ዕርፉ ዝተዋሃቦ ገዛ፣ ንብረት ዕርፉ እንተሂብካ፣ ዋላ ሓደ ይገብሮ። ንኽልቴኻ ሓደ እዩ ዝበጽሓካ። ሸያጣይን ዓዳጋይን ሓደ እዩ ዝበጽሖ። እቲ ክሸጥ ደለየ ክሸጦ ኣይክእልን እዩ፣ ንስኻ ኸዓ ክትገድፍ ትኽእል ኢኻ። መተሓላለዊ ትዕርሙ። እግዚኣብሔር ኣምላኽ ዕርሙን መንፈስ ቅዱስ እዩ ሓቲሙና። ሃሌሉያ። እናቱ ክወስደና መታን፣ እስካብ ዝወስደና ምልክት ገይርና እንከሎ፣ ነቲ ዝሓለፈ ወይ ነቲ ንእሽተይ መከራ ነብል ኣለና። ስለዚ እዝኒ ዘላቶ ነቲ መንፈስ ንማሕበራት ዝብለን ዘሎ ይስማዕ፣ ይስማዕ። ልእኽተይ ክንሰምዕ ይግባኣና ኣሕዋተይ። እንታይ እዩ ዝብለና እግዚኣብሔር ኣምላኽ ኣብዚ ሎሚ ዘበን ከ? እንታይ ይብል ኣሎ ኣብዚ ሎሚ ግዜ? እግዚኣብሔር ኣምላኽ እንታይ ይብል ኣሎ ብቓሉ? እዚ ዘበን እዚ ብኸመይ ይገልጾ እግዚኣብሔር ኣምላኽ? ኦ እስራኤል፣ ንእግዚኣብሔር ኣምላኽካ ክትቀባበሎ ተዳሎ ኢሉ ኣብ መጽሒፉ ኣሎ። ንእግዚኣብሔር ኣምላኽና ክንቀባበሎ ንዳሎ ኣሕዋተይ። ሎሚ ንዳለወሉ ግዜ እዩ። ንእግዚኣብሔር ኣምላኽ ነዚ ተገሊጹ ዘሎ፣ ነዚ ተዋሂቡ ዘሎ ራእይ መወዳእታ ዝፍጸመሉ መፈጸምታ እንርእየሉ፣ ንሕና ኸዓ ናብ ዓወት፣ ናብ ተስፋ፣ ናብቲ ሰማያዊ ጽዋዕና እንጓዓዘሉ ግዜ እዩ። ሃሌሉያ። ኣሜን። ስለዚ ኣዚና ክንሰምዕ፣ ኣዚና ኸዓ ነቲ መንፈስ ኣምላኽ ዝብሎ ዘሎ ክነቕልብ ይግባኣና እዩ። በዚ ነገር እዚ ክውድእ።